ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ሎሚ ኸኣ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልኩዋ ቪድዮ እየ ሒዘ መጺአ ዘለኹ። ንሳ ኸኣ እንታይ እያ ትብል፣ ከመይ ጌርና ሓድሽ ኣፕል ኣይዲ ኣካውንት ወይ ድማ ኣይክላውድ ኣካውንት ንኸፍት ዝብል ኣርእስቲ ኢና ክንርኢ። ቅድሚ ምጅማርና ግን ብሕጽር ዝበለ ኣፕል ኣይዲ እንታይ እዩ ወይ ድማ ንምንታይ መዓስ እዩ ዘገድሰና ክንርኢ እንተ ደኣ ኮይንና፣ ኣፕል ኣይዲ ኣካውንት ማለት ኣካውንት ናይ ኣፕል ፕሮዳክት ወይ ድማ ናይ ኣፕል ንብረት ኣብ ንጥቀመሉ ግዜ ዘድልየና እዩ። ንኣብነት እንተ ደኣ ኣይፎን ክንጥቀም ኮይንና ኣፕል ኣይዲ ኣካውንት ክህልወና ኣለዎ። ወይ ድማ እንተ ደኣ ላፕቶፕ ናይ ኣፕል ክንጥቀም ተኮይንና ከም በዓል ሜክቡክ ማለት እዩ፣ ኣፕል ኣይዲ ኣካውንት ክህልወና ኣለዎ። እዚ ከዓ እንታይ እዩ ዝገብር? ልክዕ ከምቲ ኣብ ኤንድሮይድ ከም በዓል ሳምሱንግ ይኹና ወይ ኦፖ ወይ ካልእ ዓይነት ሞባይላት ክንጥቀም ከለና ጉግል ኣካውንት ዘድልየና። ንኣብነት እንተ ደኣ ጉግል ኣካውንት ከየውፃና ወይ ብኡ ጌርና ሎጊን ከይገበርና ኣብ ሳምሱንግ ማለት እዩ፣ ኣብ ፕሌይ ስቶር ኣቲና ኣፕሊኬሽን ዳውንሎድ ክንገብር ኣይንኽእልን ኢና። ኣብ ዝኾነ ናይ ጉግል፣ ኣብ ጉግል ድራይቭ ድዩ ወይ ኣብ ካልእ ነገራት ዝኾነ ሴቭ ክንገብር ኣይንኽእልን ኢና። ጉግል ፎቶስ ክንጥቀም ኣይንኽእልን ኢና ማለት እዩ። እዚ ድማኒ እዚ ኣፕል ኣይዲ ኣካውንት ከዓ ልክዕ ከምቲ ኣብ ኤንድሮይድ ሞባይላት ከም በዓል ሳምሱንግ ጉግል ኣካውንት ዘድልየና፣ እዚ ድማ እዚ ኣፕል ኣይዲ ኣካውንት ከዓ ኣብ ኣይፎን ወይ ድማ ሜክቡክ ኣብ ንጥቀመሉ ግዜ፣ ዝኾነ ዓይነት ንብረት ናይ ኣፕል ማለት እዩ፣ ኣብ ንጥቀመሉ ግዜ ዘድልየና ኣካውንት እዩ። ስለዚ ኣፕል ኣይዲ ኣካውንት ከይኣውፃኻ ወይ ብኡ ጌርካ ሎጊን ከይገበርካ ኣብ ኣይፎን ኣፕሊኬሽን ዳውንሎድ ክትገብር ኣይትኽእልን ኢኻ። ኣፕ ስቶር ክትከፍቶ ኣይትኽእልን ኢኻ ማለት እዩ። ኣብኡ ኣቲኻ ድማ ኣፕሊኬሽን ዳውንሎድ ክትገብር ኣይትኽእልን ኢኻ፣ ወይ ድማ ኣይክላውድ ክትጥቀም ኣይትኽእልን ኢኻ ማለት እዩ። ኣይክላውድ ከዓ እንታይ እዩ? ኣብ ክላውድ ዝኾነ ናትና ስእሊ ይኹን ቪድዮታት ወይ ካልእ ነገራት ሴቭ ንገብረሉ ወይ ድማ ናብኡ ባክኣፕ ንገብረሉ ቦታ እዩ ማለት እዩ። ወይ ካልእ ዓይነት ዝኾነ ዓይነት ንብረት ናይ ኣፕል ብዘይ ኣፕል ኣይዲ ኣካውንት ክንጥቀም ኣይንኽእልን ኢና ማለት እዩ። ስለዚ ብኸምኡ እዩ እቲ ገዳስነቱ። ግድን ኣብ ሳምሱንግ ጸኒሕካ ናብ ኣይፎን ክትሰግር ከለኻ ግድን ኣፕል ኣይዲ ኣካውንት ክትከፍት ኣለካ። በቲ ጉግል ኣካውንት ገይሩ ክሰርሓልካ ስለ ዘይክእል ማለት እዩ፣ ግድን እዩ ዘድልየካ። ስለዚ እቲ ቀንዲ ኣገዳስነቱ እዚ እዩ ማለት እዩ፣ እቲ ናይ ኣፕል ኣይዲ ኣካውንት ኣገዳስነት ማለት እዩ። ብሕጽር ዝበለ ተረዲኣትኩም ክትከውን ተስፋ ይገብር ማለት እዩ። ሕጂ ናብቲ ከመይ ጌርና እቲ ኣካውንት ክንከፍቶ ከም ንኽእል ኣብዚኣ በብሓደ ክንርኢ ኢና ማለት እዩ። ኦኬ፣ እምበኣር እዚ ኣካውንት ንኸፍቶ ዘለና ብዝተፈላለየ ምኽንያት ክኸውን ይኽእል እዩ። ገሌና ሓዳሽ ኣይፎን ወይ ድማ ሓዳሽ ሞባይል ስለ ዝገዛእና ክኸውን ይኽእል እዩ። ገሌና ድማ ሞባይል ነይራትና ግን ከዓ ሓድሽ ኣካውንት ከነውፅእ ስለ ዝደለና ክኸውን ይኽእል እዩ። ኩሉ ሓደ እቲ መስርሕ። ኣበይ ጥራይ ከነፅሮ ደልየ፣ እንተ ደኣ ሓዳሽ ሞባይል ገዚእና ንኸፍታ ተሊና፣ እቲ ካብ መጀመርያ ኣትሒዝና ቋንቋ፣ ሰዓት፣ እቲ ካልእ ኩሉ ነገራት፣ እቲ ሎኬሽን ድዩ ኩሉ ነገር፣ እቲ መጀመርያ ሞባይል ክትከፍታ ከለኻ ዝሓተካ ሕቶታት ኩሉ ምስ ወዳእናዮ፣ ኣብ መወዳእታ ኣፕል ኣይዲ ኣካውንት ክንመልእ ባዕላ ክትሓተና እያ ማለት እዩ። እቲ ገና ከይተኸፍተት ከላ ጥዑይ ጌራ ማለት እዩ። ስለዚ ኣብኡ ንመልኦ፣ ኣብኡ ክንጅምር ንኽእል ኢና ዳይሬክት ማለት እዩ። ኣብዚ ከርእየኩም እየ። ኩሉ ሓደ እዩ ምስ በጻሕካ። እንተ ደኣ እታ ሞባይል ኦረዲ ተኸፊታ ጸኒሓ፣ እንድሕር ከፊትኩማ ተጸኒሕኩም ከኣኒ ከም ብሓድሽ ምድምሳስ ኣየድልየኩምን እዩ። እንድሕር ደኣ ተኸፊታ ተልያ ከኣ ልክዕ እንታይ ኢና ክንገብር? እቲ ከፊታ ስለ ዘላ እታ ሞባይል ኣብ ሰቲን ኣቲና ኣብዚኣ ዘርእየኩም ማለት እዩ። ብድሕሪኡ ከምዚ ኢሉ ምስ መጸና ኣብዛ ሳይን ኢን ኢንቱ ዩር ኣይፎን ትብል ዘላ ኣብዚኣ ጠዊቕና ልክዕ ናብዛ ገጽ እዚኣ ክተምጻና እዩ ማለት እዩ። እንተ ደኣ እታ ንጥቀመላ ዘለና ኣይፎን ወይ ድማ እቲኣ ሞባይል ገና ብሕጂ ንኸፍታ ተሊና ዘይተኸፍተት ተጸኒሓ ከኣኒ፣ ኮሊላ ኮሊላ በቲ ስቴባት ኩሉ ምስ ሓለፍናዮ ኣብዛ ገጽ እዚኣ ክተምጻና እዩ ማለት እዩ። ስለዚ ኩሉ ሓደ እዩ ማለት እዩ። ንእግረ መገደይ እንተ ደኣ ከመይ ጌርካ ሓዳሽ ኣይፎን ብግቡእ ትኸፍታ ካብ መጀመርያ ክሳብ መወዳእታ እንተ ደኣ ክትፈልጡ ደሊኹም ወይ እንተ ደኣ ከምኡ ሓገዝ ደሊኹም ብድሕሪ እዚኣ ትወርድ ቪድዮ ኣላ፣ ተኸታተልዋ ኢኹም። እሳ ኩሉ ካብ መጀመርያ ክሳብ መወዳእታ ክትገልጸልኩም እያ ማለት እዩ። ኦኬ፣ እምበኣር ኣብዚ ምስ በጻሕና ናትና ኣፕል ኣይዲ ኣካውንት ክንመልኦ ትሓተና ኣላ። ንሕና ግን ስለ ዘይብልና ኣብዛ ታሕተወይቲ ፎርጎት ፓስወርድ ወይ ድማ ዶንት ሃቭ ኣፕል ኣይዲ ትብል ኣላ፣ ኣብኣ ጠዊቕና ድሓር ኣብዚኣ ክሬት ኣፕል ኣይዲ ንብላ ማለት እዩ። ብድሕሪኡ ከምዚ ኢሉ እቲ ናትና ስምና፣ ስም ኣቦና፣ ዕድሜና ክንመልእ ዕድል ክበና እዩ ማለት እዩ። ኣብዚ እቲ ናትና ስምና፣ ድሓር ኣብቲኣ ድማ እቲ ስም ኣቦና ንመልኦ። ብድሕሪኡ ኣብዚ ድማ መሊስና እቲ ናትና ተወለድናሉ ዓመተ ምህረት ንመልኦ። ድሓር ኮንቲኒው ንብላ፣ ናትና ክስታይ ምስ መረጽና። ብድሕሪ ኣብዚ ኢሜይል ኣድረስ ክንመልእ ክትሓተና እያ። እንተ ደኣ ኢሜይል ኣድረስ ኣለና ኮይኑ ጂሜይል ካልእ ንጥቀመሉ ነበርና ኣብ ካልእ ሞባይል ወይ ድማ እሱ ዳይረክት ኣፕል ID ኣካውንት ከላይ ክንገብሮ ንኽእል ኢና። ኩሉ ግዜ ሓደ መታን ክኾነልና እሱ ክንገብሮ ንኽእል ኢና። ተዘይብልና ከዓ ኣብዛ do not have an email address ዘላ ኣብኣ ጠዊቕና ሓድሽ ኣካውንት ክንሰርሕ ንኽእል ኢና። ዝቐለለትን ዝሓሸትን ግን እንድሕር ኢሜይል ተልይኩም መብዛሕትኡ ሰብ ጂሜይል ኣካውንት ኣለዎ። ንሱ ኣፕል ID ኣካውንት ከላይ ተገበርካዮ ተመራፂ እዩ ማለት እዩ። ኩሉ ግዜ ሓደ ኣካውንት ይኾነልካ። ስለዚ ኣነ እቲ ጂሜይል ኣካውንት ስለ ዘለኒ እቲ ናተይ ኣካውንት ኣብዚ ክመልኦ እየ ማለት እዩ። ድሕሪ ኮንቲኒው ንብላ። ድሓር እቲ ናትና ፓስወርድ ኣብዚ ክንመልእ ክትሓተና እያ ማለት እዩ። ስለዚ እታ ቀዳመይቲ ቀዳማይ ኮድ፣ እታ ካልኣይቲ ድማ ቨሪፋይ ንገብሮ ንደግሞ ማለት እዩ። ንዕኡ ክልቲኡ ሓደ ዓይነት ኮድ ኢና ንመልኦ። እዚ እቲ ኣፕል ID ኣካውንትና፣ ናይቲ ኣፕል ID ኣካውንት ፓስወርድ ኢና ክንመልእ ኣብዚ ማለት እዩ። ሓድሽ ፓስወርድ ከምዚ ብታሕቲ ትሪእዎ ዘለኹም ሚኒማል ሸውዓተ ማለት ብውሑድ ሸሞንተ ካራክተር ክህልዎ ኣለዎ። እሱ ድማ ሕውስዋስ ናይ ካፒታል ሌተር፣ ስፔሻል ነገር፣ ቁፅሪ ገለ ማለት እዩ። ስለዚ ከምኡ ጌርና ኣብዚኣ ንመልኣ። ብድሕሪኡ እቲ ኮድና ምስ መልኣናዮ፣ ምስ መረፅና እቲ ፓስወርድና ኣብዚኣ ኮንቲኒው ንብላ። እቲ ከም ዝበልኩኹም እቲ ፓስወርድ ክልቲኡ እቲ ላዕለዋይን ታሕተዋይን ሓደ ክኸውን ኣለዎ ማለት እዩ። ተጋግየ ፀኒሐ ኣነ፣ ስለዚ ተጋጊኻ ኣለኻ ኢላትኒ። ከም ብሓድሽ ክደግሞ እየ። ድሕሪ ኮንቲኒው ኢለያ ማለት እዩ። ድሓር ሕሊፋትኒ ኣብዚ ቁፅሪ ቴሌፎን ትሓተኒ ኣላ ማለት እዩ። ኣብታ ላዕለወይቲ እቲ ትሪእዎ ዘለኹም ናተይ ኔዘርላንድ ዝብል ኣሎ፣ ኣብኡ ጠዊቕኩም እቲ ዘለኹም ሃገር መጀመሪ ቁፅሪ ትመልእዎ ማለት እዩ። ብድሕሪኡ ኣብቲ ትሕቲኡ ድማ እቲኣ ናትኩም ቁፅሪ ቴሌፎን ትመልእዋ። ድሓር ኮንቲኒው ምስ በልኩማ ቨሪፊኬሽን ኮድ ናብቲያ ቁፅሪ ቴሌፎን ናብታ ዝመልኣናያ ናብኣ ክመፀና እዩ ማለት እዩ። SMS ኮድ ክመፅእ እዩ ናብኣ። ስለዚ ኣብቲያ ሞባይልና ምስ መፀት ኮድ ካብኡ ምፂና ኣብዚ ንመልኦ። ያ፣ ብድሕሪ እቲ ኮድ ምስ መልኣናዮ ኣብዚ ኣግሪ ክንገብር ክሓተና እዩ። በዛ ታሕቲ ዘላ ንታሕቲ ስክሮል ጌርና ኣግሪ ንብላ ማለት እዩ። ብድሕሪኡ ኣግሪ ምስ በልኩዋ ከም ንሪኦ ዘለና እንታይ ይብለኒ ኣሎ? እቲ ኣካውንት ክሰርሕ ኣይከኣለን፣ ምክንያቱ ካብቲ እቲ ፓስወርድ ናተይ ስመይ ወይ ቁፅሪ ቴሌፎነይ ወይ ድማ ካብቲ ናተይ ነቲ ኣካውንት ክሰርሖ ዝተጠቐምኩሉ ናይ ኢሜይለይ ካብኡ ስለ ዝሓወስኩሉ ማለት እዩ። ስለዚ ካብኡ ፍልይ ዝበለ ክኸውን ኣለዎ እቲ ኮድካ ብለኒ ኣሎ። ስለዚ ክምለስ እየ ማለት እዩ። ባክ ኢለ ተመሊሰ ናብቲያ ፓስወርድ ዝሰርሓላ ዝነበርኩ ከም ብሓድሽ ካልእ ፓስወርድ፣ ዝኾነ ሕዋስ ናይቲ ስመይ ወይ ድማ ናይቲ ኢሜይለይ ወይ ናይ ቁፅሪ ቴሌፎነይ ዘይብሉ ሓድሽ ኮድ ክሰርሕ ኣለኒ ማለት እዩ። ድሕሪኡ እንደገና ኮንቲኒው ክብላ መይሰ። ድሓር ግድን እቲ ዓንተወይ ዝገበርክዎ ቁፅሪ ቴሌፎነይ ከም ብሓድሽ ክመልኦ እየ። መሊሱ ደጊሙ ኮድ ክመፀኒ እዩ ከም ብሓድሽ። ድሕሪኡ እቲ ዝመፀኒ SMS ኮድ ኣብዚ ምስ መላእክዎ እንደገና ናብቲ ዓንተወይ መፅአ ዝነበርኩ ተርምስ ኤንድ ኮንዲሽንስ ዝብል ናብኡ ተመሊሰ ኣግሪ ክብላ እየ። ኦኬ፣ ሕጂ ከም ንሪኦ ዘለና ኣሕሊፋትኒ ኣላ። ኣብቲ ኣይክላውድ ድማ ሳይን ኢን ንገብር ኣለኹ ማለት እዩ፣ ወይ ድማ ሎጊን ንገብር ኣለኹ፣ ኣት ኣለኹ ማለት እዩ። ድሕሪኡ ከም ንሪኦ ዘለና እቲ ኣካውንት ከም ዝተኸፍተ ኣብቲ ናተይ ሰቲን መፂኡ ኣሎ። ከም ንሪኦ ዘለና ግን እንታይ ኮይኑ ኣሎ? ገና ቨሪፋይ ይገብር ኣሎ። ንሕና ምዃንና ደጊምና ቨሪፋይ ወይ ድማ ከነረጋግፅ ኣለና ዝመፀና ኮድ በቲ ኣካውንትና ገይሩ ማለት እዩ። እቲ ቁፅሪ ቴሌፎንና እኳ ቨሪፋይ ጌርናዮ ኢና፣ እቲ ኮድ ካብኡ ኣምፂናዮ ኢና። ብኢሜይል እያ ተሪፋትና ዘላ ማለት እዩ። ስለ ቨሪፋይ ጌና ዘይገበርና ዘለና እዩ ከም ንሪኦ ዘለና። ኣብዚ ታሕቲ እንታይ ኮይኑ ኣሎ? እቲ ንታሕቲ እንተ ደኣ ስክሮል ጌርና ሲ ተሪእናዮ ኣብዚ ታሕቲ እቲ ስመይ፣ እቲ ኣይክላውድ ይኹን ወይ እቲ ፋይንድ ማይ ገለ ዝብል ዘሎ ኩሉ ሃሲሱ ኣሎ ማለት እዩ። ከምዚ ጌና ቨሪፋይ ስለ ዘይገበርና ዝኾነ ነገር ክንጥውቕ ኣይንኽእል ኢና ኣብኡ ክንኣቱ። ከም ትሪእዎ ዘለኹም ራእዮ ኩሉ ሃሲሱ፣ ዝኾነ ነገር ፅቡቕ ገይሩ ኣይተኸፍተን ዘሎ ማለት እዩ። ስለዚ እንታይ ክንገብር ኣለና? ብኢሜይልና ቨሪፋይ ክንገብሮ ኣለና ማለት እዩ። ስለዚ ኣብኣ ጠዊቕና ከምዚ ኢሉ ክሓተና እዩ። እንተ ደኣ እሳታ ኢሜይል ኮይና፣ እንድሕር ካልእ ኢሜይል ንጥቀም እንተኢልና ኣብዚ ዲፈረንት ኢሜይል ክንብሎ ንኽእል ኢና። እንድሕር እታ ዝመሊእናያ ዝነበርና ኢሜይል ተኮይና ግን ሰንድ ኮድ ንብላ። ብድሕሪኡ ናብታ ኢሜይልና፣ ናብታ መጀመርያ ዝመላእናያ ኢሜይል ማለት እዩ፣ ናብታ ጂሜይል፣ ናብኣ እቲ ኮድ ክመፀና እዩ። ካብታ ኢሜይል ኣምፂና እቲያ ኮድ ኣብዚ ክንመልኣ ኢና ማለት እዩ። ድሕሪኡ እቲያ ኮድ ብኢሜይል ዝመፀትና ካብ ኣፕል ኣብዚ ንመልኣ ማለት እዩ። እቲያ ኮድ ብድሕሪኡ ከም ንሪኦ ዘለና እቲ ናትና ፋይንድ ማይ ኣይፎን ኢነብል ኮይኑ ኣሎ። እቲ ኩሉ ኣይክላውድ 5 ጂጋባይት ክንጥቀም ከም ንኽእል፣ ኣብ ክላውድ ፎቶ ይኹን ካልእ ነገር ሴቭ ክንገብር ከም ንኽእል ማለት እዩ። እቲ ዓንቲ ወይ ሃሳስ ዝነበረ ድማ ተኸፊቱ ኣሎ ከም ንሪኦ ዘለና ማለት እዩ። ባክኣፕ ክንገብር ከም ንኽእል ወይ ድማ ናብ ክላውድ ዝኾነ ክንምዝግብ ከም ንኽእል ማለት እዩ። ስለዚ ከምዚ ጌርና እቲያ ኮድ፣ እቲያ ኣካውንት፣ ኣፕል ኣይዲ ኣካውንት ወይ ድማ ኣይክላውድ ኣካውንት ካብ መጀመርያ ክሳብ መወዳእታ ከምዚ ጌርና ክንከፍታ ንኽእል ማለት እዩ። ወዲእናያ ኣለና ማለት እዩ። ስለዚ ካብ ሕጂ ኣብ ፕሌይ ስቶር ኣቲና ኣፕሊኬሽናት ዳውንሎድ ክንገብር ንኽእል ማለት እዩ። ወይ ድማ ካልእ ናይ ኣፕል ዝኾነ ነገር በዚ ኣካውንት እዚ ጌርና ሎጊን ክንገብር ንኽእል ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ተስፋ ይገብር ሓጋዚት ኮይና ክትረኽብዋ። እንተ ደኣ ሓጋዚት ኮይና ረኺብኩማ ላይክ፣ ሼር ግበርዋ ኢኹም። ሳብስክራይብ ዘይገበርኩም ከዓ ኣብ ቀጻሊ ከምዚ ሓገዝቲ ቪድዮታት ንምክትታል ሳብስክራይብ ግበሩ ኢኹም። ከም ዝበልኩም እንተ ደኣ ከመይ ጌርኩም ሓንቲ ኣይፎን ክትኸፍትዋ ወይ ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ ከመይ ጌርና ንኸፍታ እንተ ደኣ ደሊኹም፣ ጽንሕ ኢለ ዘውርዳ ቪድዮ ኣላ፣ ተኸታተልዋ ኢኹም። ኣብ ቀጻሊ ብካልእ ኣገደስቲ ቪድዮታት ክሳብ ንራኸብ፣ ቻው።